ኣብዛ ቪድዮ ሰለስተ ቀለልቲ ነገራት ክትሕልዉ ዝግባኣኩም መኪና ክትገዝኡ ከለኹም ኣብዚኣ ከርእየኩም እየ። እቲ ደጋዊ ነብሳ ከምቲ ቦዲ ማለት እዩ። ሶ ቁፅሪ ሓደ እንታይ ክንሪኦ ዘለና? እቲ ሁድ፣ እቲ ፌንደር፣ እቲ ባምፐር ከመይ ተመዓራርዩ ኣሎ። ኣብቲ ፌንደር እንድሕር ርኢና ከዓኒ ኣብዚ እንድሕር ርኢና ጋፕ ኣሎ። ድሕር ኣቕሪብና ኣርኢናኩም ጋፕ ኣለዎ ኣብዚ። ሕጂ እቲ ጋፕ ኣብዚ ዘሎ ስጋብ ክምንታይ ፍልልይ ከም ዘለዎ ርኢኹም ምስቲ ሓደ ሳይድ ኣወዳዲርኩም እንድሕር ብዙሕ ፍልልይ ኣለዎ ወይ ጥዑይ ገይሩ ኮፍ ተደይሉ ወይ ከዓ ማዕፆ ክትከፍቱ ከለኹም ድምፂ እንድሕር ገብር ኣሎ ዝኾነ ቅያር ከም ዝተገበረላ ወይ ከዓ ኣብ ሓደጋ ኣትያ ክትከውን ትኽእል ክትፈልጡ ትኽእሉ ኢኹም። ክልተ፣ ቅድሚ እታ መኪና ምትሳእኩም ጀስት ወሊዕኩም እቲ ዳሽ ምርኣይ። እቲ ኩሉ ቸክ ኢንጂን ላይት ኢልካ ABS ድዩ ኩሉ እቲ ልች ተወሊዑ ዶ ኣይተወልዐን፣ እቲ ዝተወልዐን እንታይ ከዓ ኣይተወልዐን ምፍታሽ። እዚ ምኽንያት ከዓኒ ሓንሳ ኣብቲ ዳሽ ኣውፂኦም ፕላስተር፣ ፀሊም ፕላስተር ገይሮም ይልጥፉሉ እዮም። ሽዑ መሰ ተሰእኩማ ቸክ ኢንጂን ላይት እንድሕር ነይርዋ ይሽፈን፣ ኣይትርእይዎን ኢኹም። ወይ ABS ልች ነይርዋ።